ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሃይናን ሓሙስ 10 ሚያዝያ ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 198 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ኣብ መወዳእታ ኪሎ ሜተር ዘጥቅዑ ኒውዚላንዳዊ ኣባል ኣስታና ኣሮን ጌትን ኣባል ቻይናዊት ክለብ ፔተር ሬኩናቭን ብተመሳሳሊ ግዜ ድሒሮም ቀዳማይን ካልኣይን ተርታ ሒዞም ሕንጻጽ ኣብ ዝረገጽሉ፣ ዓባይ ጉጅለ ብ3 ካልኢታት ድሒራ ኣብ ዘካየደቶ ቅጽበታዊ ውድድር ድማ ኮሎምቢያዊ ካርሎስ ቺያ ነታ ጉጅለ ስዒሩ ሳልሳይ ተርታ ሒዙ። ኣባል ኣስታና ሄኖክ ሙሉብርሃን ድማ ብ3 ካልኢታት ድሒሩ መበል 11 ተርታ ተሰሪዑ። ዩክሬናዊ ዕዉት ሳልሳይ መድረኽ ካሪሎ ጻሬንኮ ብ15 ሰዓትን 10 ደቂቕን 42 ካልኢትን መሪሕነት ዙር ሃይናን ጨቢጡ ዝርከብ ተቐዳዳማይ እዩ። ሮማንያዊ ክርስቲያን ራይላንዩ ብ4 ካልኢታት ድሒሩ ካልኣይ፣ ዕዉት ራብዓይ መድረኽ ኣሮን ጌትስ ድማ ብ41 ካልኢታት ድሒሩ ሳልሳይ፣ ሻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ብ49 ካልኢታት ድሒሩ ሻድሻይ ተርታ ሒዙ ኣሎ። ብነጥቢ ኮሎምቢያዊ ካርሎስ ቺያ ብ38 ነጥቢ ቀዳማይ፣ እስጳኛዊ ሃቪየር ቤራሳቴጊ ብ36 ነጥቢ ካልኣይ፣ ኣሮን ጌትስ ብ32 ነጥቢ ሳልሳይ፣ ሄኖክ ሙሉብርሃን ድማ ብ24 ነጥቢ ሻምናይ ተርታ ሒዙ ኣሎ። ሆላንዳዊ ኒልሰ ሲንሼክ ብ40 ነጥቢ መሪሕነት ኣንበሳ ዓቐብ ተረኪቡ ዘሎ ተቐዳዳማይ እዩ። እስጳኛዊ ኦስካር ሰቪያ ብ35 ነጥቢ ካልኣይ፣ ሆላንዳዊ ኣንደ ቫን ኢንገለን ድማ ብ18 ነጥቢ ሳልሳይ ተርታ ሒዙ ኣሎ። ብጋንታ እስጳኛዊት ቡርጎስ ቀዳመይቲ ኮይና ትመርሕ ኣላ። ዙር ሃይናን ዓርቢ 11 ለካቲት ብሓሙሻይ መድረኹ ኣብ ዝቕጽለሉ፣ ተቐዳደምቲ 181.75 ኪሎ ሜተር ዝርሕቀቱ ውድድር ክሽፍኑ እዮም። ንሸውዓተ ኤርትራውያን ተቐዳደምቲ ዘሳትፍ ዘሎ ኣብ ቱርኪ ንሻውዓይ ግዜኡ ኣብ ምክያድ ዝርከብ ዙር መርሲን ሓሙስ 10 ሚያዝያ ብቐዳማይ መድረኹ መጋረጅኡ ከፊቱ። ኣብዛ ቀዳመይቲ መድረኽ ድማ ተቐዳደምቲ 93 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ ቀዳመይቲ መድረኽ ድማ ሃንጋርያዊ ኣባል ዩናይትድ ሺፒንግ ባለኒት ፌልድሆቨር ብ2 ሰዓትን 1 ደቂቕን 44 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። እስጳኛዊ ኣባል ቪሶ ፋኩኦካ ብተመሳሳሊ ግዜ ካልኣይ፣ ደቡብ ኣፍሪቃዊ ኣባል ትሬንጋኑ ስቴፋን ዴቦን ድማ ብሓንቲ ካልኢት ድሒሩ ሳልሳይ ተርታ ሒዙ። ኣብዚ ውድድር ተጸሚዶም ዝወዓሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባላት ባይክ ኤድ ዩኤል ሃብተኣብ ብ8 ካልኢታት ድሒሩ ሻምናይ፣ ዳዊት የማነ ብ10 ካልኢታት ድሒሩ ታሽዓይ፣ ኣባል ኢስታንቡል ቡዩክሺር ናትናኤል ብርሃነ ብ14 ካልኢታት ድሒሩ 10ይ፣ ኣባል ትሬንጋኑ ፖሊጎን ቲም መትከል ኢዮብ ብ41 ካልኢታት ድሒሩ መበል 22፣ ኣባላት ኢስታንቡል ቡዩክሺር ጴጥሮስ መንግስትን ኤቨን የማንን ምስ መትከል ብተመሳሳሊ ሰዓት ድሒሮም መበል 24 ከምኡውን መበል 25 ተርታ ክሕዙ እንከለዉ፣ ሓድሽ ኣባል ባይክ ኤድ ሚልክያስ ማእከለ ድማ ብደቂቕን 3 ካልኢትን ድሒሩ መበል 41 ተርታ ሒዙ ሕንጻጽ ረጊጹ። በዚ መሰረት ዕዉት ቀዳማይ መድረኽ ኣባል ዩናይትድ ሺፒንግ ባሊንት ፌልድሆቨር ብ2 ሰዓትን 1 ደቂቕን 34 ካልኢትን ንዙር መርሲን መሪሑ ናብ ካልኣይ መድረኽ ኣቕኒዑ ኣሎ። እስጳኛዊ ቤንጃሚን ፕራደስ ብ4 ካልኢታት ድሒሩ ይስዕቦ። ደቡብ ኣፍሪቃዊ ስቴፋን ዴቦን ብ7 ካልኢታት ድሒሩ ሳልሳይ፣ ዩኤል ሃብተኣብ ብ18 ካልኢታት ድሒሩ ሻምናይ፣ ዳዊት የማነ ብ20 ካልኢታት ድሒሩ ታሽዓይ፣ ናትናኤል ብርሃነ ብ24 ካልኢታት ድሒሩ 10ይ፣ መትከል ኢዮብ ብ51 ካልኢታት ድሒሩ መበል 22፣ ጴጥሮስ መንግስትን ኤቨን የማንን ምስ መትከል ኢዮብ ብተመሳሳሊ ግዜ ብ51 ካልኢታት ድሒሮም ብቐደም ተኸተል መበል 24ን 25ን ተርታ ክሕዙ እንከለዉ፣ ሚልክያስ ማእከለ ድማ ብደቂቕን 13 ካልኢትን ድሒሩ መበል 41 ተርታ ሒዙ ኣሎ። ብነጥቢ ዕዉት መድረኽ ባሊንት ፌልድሆቨር ብ5 ነጥቢ ቀዳማይ ኮይኑ ይመርሕ ኣሎ። ኣብ ናይ ዓቐብ እውን እዚ ተቐዳዳማይ ብ3 ነጥቢ መሪሕነት ጨቢጡ። ኣባል ባይክ ኤድ ዩኤል ሃብተኣብ ብተመሳሳሊ 3 ነጥቢ ብመዓልቲ ተበሊጹ ካልኣይ ተርታ ሒዙ ኣሎ። ፊልድሆቨር ሕጂ እውን ንመሪሕነት ብሉጽ መንእሰይ ተረኪቡ ዘሎ ተቐዳዳማይ እዩ። ዩኤል ሃብተኣብ ድማ ብ18 ካልኢታት ድሒሩ ካልኣይ፣ ኤቨን የማነ ብ51 ካልኢታት ድሒሩ ታሽዓይ፣ ሚልክያስ ማእከለ ብደቂቕን 13 ካልኢትን ድሒሩ መበል 17 ተርታ ሒዙ ኣሎ። ብጋንታ ናይ መትከል ኢዮብ ትሬንጋኑ ፖሊጎን ቲም ቀዳመይቲ ኮይና ትመርሕ ኣላ። ዙር መርሲን ዓርቢ 11 ሚያዝያ ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 122.8 ኪሎ ሜተር ዝርሕቀቱ ውድድር ክሽፍኑ እዮም። ቤልጅማዊ ዎት ቫን ኣርት ሓደ ካብቶም ኦል ራውንድ ሳይክሊስትስ ካብ ዝበሃሉ ኣብ ናይ መድረኽ ኮነ ኣብ ናይ ክላሲክ ውድድራት ብምልኣት ከድምዑ ዝኽእሉ ተቐዳደምቲ ሓደ እዩ። እዚ ኣባል ሆላንዳዊት ክለብ ቲም ቪዝማ ዝኾነ ተቐዳዳማይ ኪንዮ ኣብ ናይ ጽርግያ ውድድራት ኣብ ናይ ሳይክሎክሮስ ውድድራት እውን ዝነጥፍ ተቐዳዳማይ እዩ። ዎት ቫን ኣርት ኣብ 2022 ኣብ ቱር ዲ ፍራንስ ንቀጠልያ ናይ ነጥቢ ማልያ ክዕወተላ እንከሎ፣ ካብ 2019 ክሳብ ሎሚ ድማ ኣብቲ ዝዓበየ ውድድር ትሽዓተ ናይ መድረኽ ዓወታት ዝሰነደ ተቐዳዳማይ እዩ። ብዘይካዚ ዎት ቫን ኣርት ኣብ ናይ ብሽክለታ ሞይኡ ንከም ሚላን ሳንሬሞ፣ ኢስሪ ሳክሶ ክላሲክ፣ ገንት ወቨልገም፣ ኦምሎፕ ሆት ኒውስ ባልድ፣ ኣምስተል ጎልድ ሬስን ዝኣመሰሉ ናይ ክላሲክን ናይ ሞኒመንት ውድድራትን ዝተዓወተ ምኩር ተቐዳዳማይ እዩ። ካብዚ ቀጺልና ንዎት ቫን ኣርት ብሕጽር ዝበለ መንገዲ ክንላለየኩም ኢና። ምክትታልኩም ክትቅጽሉ ብኽብሪ ይዕድም። ዎት ቫን ኣርት ቅድሚ ናብ ዓውዲ ብሽክለታ ምእታዉ ኣብ ቶማስ ሞር ዩኒቨርሲቲ ኣብ ጊል ቤልጁም ኮምፒውተር ሳይንስ ኣጽኒዑ። ቫን ኣርት ተምሃራይ ዩኒቨርሲቲ እንከሎ ውሉፍ ተጠቃሚ ማሕበራዊ መራኸቢታት ብምንባሩ ኣብ ግዜ ትምህርቲ ብመምሃራኑ ብተደጋጋሚ ቴሌፎኑ ከጥፍኣ ዝሕበር ዝነበረ ተምሃራይ ነይሩ። ቫን ኣርት ኣብ ሊለ ቤልጁም እዩ ዓብዩ። ናይ ፈረንሳ ሊለ ዘይኮነት ናይ ቤልጁም ሊለ። ኣኮ ዎት ቫን ኣርት እውን ከም ወዲ ሓፍቱ ተቐዳዳማይ ብሽክለታ እዩ ነይሩ። ካብ 1989 ክሳብ 1993 ድማ ኣብ ሽዱሽተ ናይ ግራንድ ቱር ውድድራት ተሳቲፉ። ዎት ቫን ኣርት ናይ ፈለማ ናይ ብሽክለታ ውድድር ወዲ 8 ዓመት እንከሎ እዩ ኣካይድዎ። ቫን ኣርት ካብ ደቂ ጋንቱ ብዝተፈለየ ፍሉይ ካስኮ ለቢሱ ክወዳደር ይረአ። እዚ ተቐዳዳማይ ምስ ትካል ሬድ ቡል ብዝኣሰሮ ውዕል መሰረት ናይቲ ትካል መወዓውዒ ዘለዎ ሄልመት ለቢሱ ክወዳደር ይረአ። ቫን ኣርት ንህልውቲ በዓልቲ ቤቱ ሳራ ደቤ ጌና ወዲ 18 ዓመት እንከሎ እዩ ተፋሊጥዋ። ኣብ 2018 ክምርዓዋ እንከሎ ኣብዚ ግዜ ድማ ጆርጅ ዝተባህለ ውላድ ኣለዎ። ቫን ኣርት ቅድሚ ፕሮፌሽናል ተቐዳዳማይ ብሽክለታ ምዃኑ ኣብ ሳይክሎክሮስ ውድድራት እዩ ዝነጥፍ ነይሩ። መላእ ግዜኡ ኣብ ብሽክለታ ንምሕላፍ ድማ ኣብ ዓመተ ውድድር 2013 14 ናይ ዩኒቨርሲቲ ትምህርቱ ገዲፉ ኣብ ብሽክለታ ተዓቂቡ። ኣብ ውሽጢ ሰለስተ ኣዋርሕ ድማ 12 ዓወታት ጨቢጡ። ቫን ኣርት ኣብ 2014 እዩ ንፈለማ ግዜ ንቐንዲ መወዳድርቱን ጸላኢኡን ቫንደር ፖል ረቲዑ ናይ ትሕቲ 23 ዓመት ሻምፒዮን ዓለም ናይ ሳይክሎክሮስ ክኸውን እንከሎ፣ ኣብ 2016 ድማ ናይ ሲኒየር ሻምፒዮን ናይቲ ዓውዲ ኮይኑ። ዎት ቫን ኣርት ኣብ 2019 እዩ ኣቐዲሙ ቅድሚ እቲ ዝተወጠነ ግዜ ናብ ያምቦ ቪዝማ ተጸንቢሩ። ንናይ ቅድም ክለቡ ቨርደንስ ዊለምስ ክሪላን ድማ ከም መካሓሲ 662,200 ኤሮ ከፊልዋ። ቫን ኣርት ካብ ናይ ሳይክሎክሮስ ናብ ናይ ጽርግያ ውድድር ምስ ደየበ፣ ኣብ 2019 ኣብ ቱር ዲ ፍራንስ ኣብ ናይ ውልቂ ናይ ግዜ ውድድር ብዘጋጠሞ ሓደጋ ውድድሩ ከቋርጽ ተገዲዱ። ቅድሚ ካብቲ ውድድር ምግላፉ ግን ቀዲሙ ናይ መድረኽ ዓወት ሰኒዱ እዩ። ኣብ 2019 ብመጽሔት ሄይት ኒውስ ባል ዝዕደል ንዝበለጸ ቤልጅማዊ ተቐዳዳማይ ዝዕደል ሽልማት ፈልደርያን ኦፍ ዘ የር ተቐቢሉ። ቫን ኣርት ገና ወዲ 16 ዓመት እንከሎ እዩ ንጸሊም ሕብሩ ጸጉሩ ብጫ ሕብሪ ኣስትይዎ። ቀንዲ ጸላኢ ቫን ኣርት ቫንደር ፖል እዩ። እዞም ክልተ ተቐዳደምቲ ንዝበዝሑ ዓመታት ከም ቀንዲ መተሃለኽቲ ኮይኖም እኳ እንተተወዳደሩ፣ ሰላምታ ከም ዘይብሎም ግን ይንገረሎም። ኣብ መወዳእታ ቫን ኣርት ሓደ ካብቶም ኣድነቕቲ ሲሪየስ ፊልም ጌም ኦፍ ትሮንስ ምዃኑ ይንገረሉ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።